ሰላም ሰላም ኣሕዋት፣ ከመይ ትኾኑ? ምሳኹም ዘለኹ ዮናስ እየ። ሎማዓንቲ እውን ብኻልእ ቪድዮ ተመሊሰኩም ኣለኹ። ሎማዓንቲ ንሪኣ እምበኣር ኣብ ፕሌይ ስቶር ብገንዘብ ድግዛእ ኣፕሊኬሽን፣ ማለት ዲክሽነሪ ይኹን ጌም ይኹን ዝተፈላለየ፣ ከመይ ገርና ብነፃ ክንረኽቦ ንኽእል እያ ትከውን። ኦኬ፣ እምበኣር እታ ኣፕ ፍሪስቶር እያ ትብል። ፍሪስቶር እምበኣር ካብ ፕሌይ ስቶር ወይ ከዓ ካብ ጉግል ዳይሬክት ዳውንሎድ ክንገብራ ንኽእል ኢና። ፍሪስቶር ኣብ AIO ዳውንሎደር እያ ትርከብ። ሶ ቅድም ኣብ ጉግል ኣቲና AIO ዳውንሎደር ዳውንሎድ ንገብራ፣ ብድሕሪኡ ኣብ ውሽጢ ኣቲና ፍሪስቶር ዳውንሎድ ንገብር ማለት እዩ። ኦኬ፣ እምበኣር ኣብ ጉግል ንኣቱ። ኣብ ጉግል ኣቲና AIO ዳውንሎደር። AIO ዳውንሎደር ኢልና ሰርች ንገብር። ከምዚ ኢሉ ኣብ ቅድሚት ክመፀና እዩ፣ ዳውንሎድ AIO ዳውንሎደር ኢሉ፣ ኣብኡ ክሊክ ንገብር። ከምዚ ኢሉ ምስ ከፈተልና እምበኣር ንታሕቲ ንእሽተይ ንወርድ። ብድሕሪኡ ብታሕቲ ፋስተር ዳውንሎደር APK ድብል፣ ኣብኡ ክሊክ ንገብር። ከምዚ ድብል ፅሑፍ ክመፀና እዩ። ጃስት ኦኬ ድብል ክሊክ ንገብር ማለት እዩ። ኣብዚ ትሪእዋ ተለኹም ኦል ኢን ዋን APK ኢሉ ዳውንሎድ ትገብር ኣላ። ቁሩብ ክንፅበያ ኢና ማለት እዩ። ኦኬ፣ እምበኣር ዳውንሎድ ኮይና ኣላ። ኣብኡ ክሊክ ንገብር። ኢንስታል ትኸውን ኣላ፣ ክንፅበያ ኢና ንእሽተይ። ኦኬ፣ እምበኣር AIO ዳውንሎደር ዳውንሎድ ኮይና ኣላ። ብድሕሪኡ ንወፅእ ማለት እዩ ካብዚ ጠቕላላ። ኣብዚ ተሪእናያ ኣብ ታሕቲ ማለት እዩ AIO ዳውንሎደር ኢሉ ዳውንሎድ ኮይና ኣላ ማለት እዩ። ኦኬ፣ እምበኣር ኣብ ውሽጢ ንኣቱ፣ ክሊክ ንገብር። ኣብ መጀመርያ እምበኣር ከምዚ ኢሉ ክኽፈተልና እዩ። ኦኬ፣ ከምዚ ኢሉ ምስ ተኸፍተልና ኣብዛ ንኢድ ጸጋም ኣረው ደላ፣ ኣብዛ ጎኒ ዲቴል ትብል ደላ፣ ኣብኣ ክሊክ ንገብር። እዚ እምበኣር ይሕብረና እዩ ደሎ። ጃስት ኣብዚ ማእኸል ክሊክ ንገብር ክልተ ግዜ ማለት እዩ። ኦኬ፣ እምበኣር እዚኣ እታ AIO ዳውንሎደር፣ ኣብዚ ኣቲና እታ ፍሪስቶር ዳውንሎድ ንገብራ። ንኢድ የማን እምበኣር ኣብዛ ናይ ሰርች ምልክት ኣብኣ ክሊክ ንገብር። ብድሕሪኡ ፍሪስቶር ኢልና ሰርች ንገብር። ፍሪስቶር ኢልና ዳን ንብላ። ዳን ምስ በልናያ ኣብዛ ጎኒ ዩቲዩብ ኢሉ ኣፕስ ትብል ደላ ኣብኣ ክሊክ ንገብር። ኣብዛ ቅድሚት መፂኣትና ኣላ እምበኣር ፍሪስቶር ኢላ፣ ኣብኣ ክሊክ ንገብር። እዚኣ እምበኣር እታ ፍሪስቶር ትበሃል፣ ብነፃ ዳውንሎድ ትገብረልና ትኽእል። ሕጂ እምበኣር ኣብዛ ዳውንሎድ ናው ትብል ኣብኣ ክሊክ ንገብር ማለት እዩ። ዳውንሎድ ክትከውን ጀሚራ ኣላ። ንእሽተይ ክንፅበያ ኢና ክሳዕ ዳውንሎድ ትኸውን ማለት እዩ። ኦኬ፣ እምበኣር ዳውንሎድ ኮይና ኣላ። ንታሕቲ ንወርድ ከምዚ ማለት እዩ። ብድሕሪኡ ኣብዛ ኢንስታል ትብል ንጥውቕ ማለት እዩ። ከምዚ ድብል ተዘይመፂኩም ግን፣ ካብዚ ሞ ክወፅእ፣ ከምዚ ኢሉ ተዘይመፂኩም ኣብዛ AIO ዳውንሎድ ድብል ከም ብሓድሽ ኣትሙ ምሾ፣ ብድሕሪኡ ባክ ኢልኩም ትወፁ ማለት እዩ። ከምዚ ድብል ምስ መፃኩም ኣብዚ ታሕቲ ሆም፣ ዳውንሎድ፣ ፋቮር፣ ማናጀር ድብል ኣሎ። ኣብዚ ዳውንሎድ ትብል ኣብኣ ክሊክ ንገብር ማለት እዩ። ብድሕሪኡ ኣብዛ ጎኒ ዳውንሎዲንግ ትብል ዘላ፣ ዳውንሎድ ትብል ዘላ ኣብኣ ክሊክ ንገብር። ከምዚ ኢሉ ክፀንሓና እዩ። ሽዑ ኣብዛ ኢንስታል ቀጠልያ ደላ ኢንስታል ትብል ኣብኣ ክሊክ ንገብራ ማለት እዩ። ብድሕሪኡ ናብታ ናይ ዓንተወይ ሒዝና ክመፅእ እዩ። ሕራይ እምበኣር ሕጂ ኢንስታል ንብሎ። ፍሪስቶር እምበኣር ኢንስታል ትኸውን ኣላ። ኦኬ ኣሕዋት፣ ፕሌይ ስቶር ዳውንሎድ ኮይና ኣላ። ቅድሚ ኦፕን ምባልና እምበኣር ካብዚ ምንውፃእ ነዛ IOO ዳውንሎደር ትብል ኣንኢንስታል ክንገብራ ኣለና ማለት እዩ። ምክንያቱ ቀዳማይ ነገር IOO ሙቪ፣ ሾው ኮለር፣ IOO ሙዚክ ገለ ድብል ኣፕሊኬሽን ባዕላ ዳውንሎድ ትገብረልና። ብዙሕ ኣፕሊኬሽን ባዕላ ኣድቨርታይዝ ጌራ ዳውንሎድ ትገብር እያ ማለት እዩ። ካልኣይ ነገር ከዓ ኦልሬዲ ፕሌይ ስቶር ስለ ዳውንሎድ ትገበርናያ ኣይተድልየናን እያ ማለት እዩ። ሶ ኣንኢንስታል ንገብራ ማለት እዩ እዚኣ። ኣንኢንስታል ምስ ገበርናያ ንዓ እቲ ባዕላ ዳውንሎድ ዝገበረቶ ክድምሰስ እዩ ባዕሉ ማለት እዩ። ኦኬ እምበኣር ፕሌይ ስቶር ዳውንሎድ ኮይና ኣላ። ኣብኣ ክሊክ ንገብር። ፕሌይ ስቶር ነዚ ዝመስል ፕሌይ ስቶር ኢሉ ዳውንሎድ ፔይድ ኣፕ ፎር ፍሪ ኢሉ መፂና ኣሎ። ከምዚ ኢሉ ምስ ከፈተልና እምበኣር ኣብዚ እቲ ዝደለናዮ ሰርች ጌርና እቲ ዳውንሎድ ክንገብሮ ደሊና ዘለና ኣብዚ ናይ ላዕሊ ሰርች ምልክት ዘሎ ኣብኡ ኣቲና ሰርች ኢልና እቲ ዝደለናዮ ክንፅሕፍ ንኽእል ኢና። ንኣብነት ትግርኛ ዲክሽነሪ፣ ትግርኛ ዲክሽነሪ ኢልና ሰርች ተጌርና ኣብዚ ብዙሕ ዲክሽነሪ ከምፀልና እዩ ኣብ ፕሌይ ስቶር ብገንዘብ ድግዛእ ማለት እዩ። ንኣብነት እዛ ትግርኛ ዶች ኢሉ መፂ ዘሎ ኣብዚ ብነፃ ዳውንሎድ ክንገብራ ንኽእል ኢና። ኣብዚ ታሕቲ ዳውንሎድ ድብል ዘሎ ዳውንሎድ ብነፃ ክንገብራ ንኽእል ኢና። ኣብዚ ላዕሊ ተሪእና 7.99 ኢሉ ኤክስ ገይሩሉ ኣሎ ብዘይ ገንዘብ ማለት እዩ። እዛ ትግርኛ ዶች ተሪእናያ ኣብ ፕሌይ ስቶር ግን ኣብዚ ምኸርእየኩም ብገንዘብ እያ ትግዛእ። ኣብዚ ንታሕቲ ተወሪድና ኣብዚ ትግርኛ ዶች ተኣቲና 9.99 ዶላር ማለት እዩ። ሶ ኣብቲ ፕሌይ ስቶር ግን ብነፃ ክንረኽባ ንኽእል ኢና ማለት እዩ። ዝተፈላለየ ጌማት፣ ዲክሽነሪ፣ ዝተፈላለየ ነገር ኣብ ፕሌይ ስቶር ብገንዘብ ድግዛእ። ኣብዚ ፕሌይ ስቶር ግን ኣብዚ ኣቲና ብነፃ ዳውንሎድ ክንገብር ንኽእል ኢና ማለት እዩ። ኦኬ እምበኣር ኣሕዋት ናይ ሎማዓንቲ እዚኣ ነይራ። ተፈቲኹማ ሸር፣ ላይክ ከይትሕመቑ። ናብ ካልኦት ክትበፅሕ መታን ሸር ግበርዋ ኢኹም። ኣብዚ ፌስቡክ ኣለኒ እምበኣር ድድዘርጋሕክዎ ቪድዮ ብቕልጡፍ ክመፀኩም እምበኣር ኣብዚ ኣቲኹም ፎሎው ክትገብሩኒ ትኽእሉ ኢኹም። ሶ ቴንክ ዩ።